ክልተ ዝፋተው ዕርኽቲ ብዘይፈጸምዎ ገበን ንዕድመ ልክዕ ፍርዲ ተፈሪድዎም ቤት ማእሰርቲ እንተኣትዩ ህይወት ይጽልምቶም ዝኣምንዎምን ዝፈትይዎምን ሰባት ኩሎም እንትጠልምዎም ዘይክልተ መማረጺ ምንም ኣይተረፎምን ካብቲ እስረይት ምምላጥ ወይ እናመከሩ ምሟት ግን ኣይፈለጡን እምበር ካብቲ ዝሓሰብዎ ንላዕሊ ግዜ ይኸስዶም ፊልምና ዝጅምር ናይ ክልተ እሱራት ቀብሪ ስነ ስርዓት እናተኻየደ እናርአየና እዩ ክልተ ብርቱዓት እሱራት ነቶም ዝሞቱ ብሓመድ ገይሮም እንትቐብሩ ሓደ ዓብዪ ዊልቸር ኮፍ ዝበለ ሰብኣይ ድማ ብሓዘን ይጥምት ምክንያቱ እዞም ሕዚ ሞይቶም እኒው ዕርኽቱ ን65 ዓመት ሙሉእ ኣብ እስር ቤት ምስኡ እዮም ሓሊፎሞ እቶም መናእሰይ እሱራት እዚ ምስ ሰምዑ ብጣዕሚ ይድንግጹ እሞ ታሪክ 65 ዓመት ንገረና ስከኢሎም ንዝዓብዪ ሰብኣይ ይሓትዎ እንክጅምር እውን ኣብ 1932 ኣብ ኒው ኦርሊንስ እትበሃል ከተማ ኣብ ሓደ ክለብ እዩ ታሪክ ዝጅምር ሽዑ ሬይ ናብቲ ክለብ ከኣቲ ይግብኦ ስለዘይነበረ ስለዘእተዮ ነቲ ኣፍ ደገ ነበረ ሓላይ እናመስገኖን ውሽጢ ኣቲ ኣብዛ ሕጂ ሬይ ዝኣተያሉ ክለብ እውን ክላውድ ምስ ሰበይቱ ጽቡቕ ግዜ ንምሕላፍ ናብቲ ቦታ መፂ ይርከብ ናብዚ ክለብ እዚ ንኽትመጽእ ዝዓደመሉ ምክንያት እውን ኣብ ቀረባ ግዜ ጽቡቕ ስራሕ ስለ ዝረኸበ እዩ እናሰተይን ከሎ ግን ክላውድ በጋጣሚ ናብ ክዳኑ የፍስስ እሞ ክጸርጎ ናብ ሽቓቕ ከኣቲ እንከሎ ክልተ ብዙሕ ቅርሺ ዝእውድዎ ሰባት መፂኦም ዝነበሮ ቅርሺ ይዘርፍዎ ክላውድ እቶም ሰባት ክዘርፍዎ ከለዉ ነቲ ሕጂ ዝኣዘዞ ምግብን መስተን መኽፈሊ ቅርሺ ስለዘይገደፍሉ ብጣዕሚ ይጭነቕ ድሕሪ ደቓይቕ እውን ሬይ ናብቲ ሽቓቕ ይኣቱ እሞ ንክላውድ ይረኽቦ ዝፈልጦ ሰብ መሲሉ እናጣቕዐ ይቐርቦ እሞ ፖርቶፊሎ ይሰርቆ ሬይ ተዓዊትሉ ናይ ክላውድ ፖርቶፊሎ ሰሪቑ ካብቲ ሽቓቕ ክወፅእ እንከሎ ከም ዝተዘረፈን ቅርሺ ዝበሃል ከም ዘይብላን ምንም ኣይፈልጥን ጸኒሑ ሬይ ነቲ ዝኣዘዞ መስተ ዋግኡ ንኽኸፍል ካብ ክላውድ ሰረቐ ፖርቶፊሎ ይውፅእ ግን ውሽጢ ምንም ቅርሺ ስለዘይነበራ እቶም ጋርድታት ቅርሺ ክሓዘ ብምእታዩ ክቁጥቁጥዎ የውፅዎ ክላውድ እውን ክንደይ ዝኣክል ቅርሺ ክኸፍል ከም ዘለዎ ደረሰኝ ምስ ረአየ መጠርሽቱ ምስ ናይ ሬይ ተመሳሳሊ ይኸውን እቶም ጋርድታት እውን እናጎተቱ ናፍቲ በዓል ዋና ትባር ዝኾነ ስፓንኪ ንኸሳቂዮም ይወስድዎ ንክላውድ ከሳቂዎ እናተዳልዩ ከለው ሬይ ንስፓንኪ ጽሬት ዘለዎ ኣልኮል ንኸምፀሉ ከእምነው ይሞክር ስፓንኪ ብተሓሳብ ፈቃደኛ ምስ ኮነ ክላውድ ምሳኻ ክሰርሕ እዩ እቲ ኣልኮል ክሳብቶም ጽለዩን ከይትፈላለዩ ኢሉ ንሬይ ይነግሮ ኣብቲ ዝቕጽል ንግሆውን ስሩሖም ጀሚሮም ሬይን ክላውድን እቲ ኣልኮል ኣምፂኦም ንስፓንኪ ክህብዎ ጉዕዞ ይጅመሩ ሬይ እቲ ቅርሺ ምስ ተኸፈልኩ እዚ ክገብር ኢሉ ምዝራብ እንትጅምር ክላውድ ተናዲዱ ሱቕ ንኽብል ይነግሮ ከምኡ ኢሎም እውን ብጭቕጫቕ ይጅምሩ እቲ ምሸት ንሱ ኣብቲ ኣልኮል ዘለዎ ቦታ ይወፅሑ እሞ ስሊም ዝበሃል ሰብ እቲ ኣልኮል ምስ ሃቦም ኣብ ቀረባዊ ዘሎ ክለብ ንእሽተይ ንኽዘናግዑ ይነግሮም ክላውድ እቲ ሓሳብ ምንም ኣይፈትዮን ሬይ ግን ዋላው ዝጽንሐኒ በፂሐ ክመጽእ ምስ በሎ በይኑ ንኸይቐሪ ስዒብዎ ይኸይድ ሬይ ኣብቲ ክለብ ምስ ኣተዩ ወዲያው ካርታ ምጭዋት ይጅምር ክላውድ እውን ኣብ ችግር ንኸይኣቲ ብርሕቐት እናሓለዮ ይጸንሕ ግን ብደንብን ከይሓለየ ሲልቪያ እትበሃል ጓል መጽያ ክተማልሎ ትጅምር በቲ ወገን ሬይ ኣብቲ ካርታ ከጥፍኦ ዝኽእል ቅርሺ ስለዘይቀረዮ ካብቲ ዝሞቶ ኣቦኡ ናይ መጠረሻው ህብቶ ዝነበረት ክባር ሰዓት ናፍቲ ቁማር ይምድባ ሬይ ነታ ሰዓት ካርታ ስዒራ ክመልሳ ኢሉ ስለዝሓስብ እምበር ብምንም ዋጋ ክጠፍኦ ይደልን ይኹን ደኣምበር ዊንስተን ዝተባሃለ ምስኡ ዝጫወት ነበረ ሰብኣይ እታ ሰዓት በሊዕዎ ይኸይድ ዊንስተን ግን ሕማቕ ገይሩ ካብቲ ክለብ ክወፅእ እንከሎ ጽቡቕ ኣይጸንሖን ምክንያቱ ሰለስተ ጻዓዱ ፖላዊ ሰፍቲ ኣፍ ደገ ጸኒሖም ክርብሽዎ ይጅምሩ ኣብ መንጎኦም እውን ሸሪፍ ፓይክ ዝተባሃለ ብጣዕሚ ርጉም ፖሊስ ኣሎ ፓይክ ንዊንስተን ሓንቲ ግዜ እግሩ ክወቕዖ እንከሎ ዊንስተን ተናዲዱ ብበትሪ መሊሱ ይወቕዖ መጠረሽኡ ግን ንዊንስተን ጽቡቕ ኣይነበረን ናብ ሬይና ክላውድ ክንምለስ እንከለና ክልቲኦም ዋላ ሓንቲ ዝተረፈት ቅርሺ ከም ዘይብሎም ይፈልጡ ምክንያቱ ክላውድ ንሲልቪያ ክጋብዝ ሬይ ድማ ኣብቲ ካርታና ተጫወተ ዝተረፎም ቅርሺ ኣይነበረን ሬይ ግን ብዛዕባ እታ ሰዓት ጥራሕ ተጨኒቕኒ ምክንያቱ ኣቦኡ ክመውት እንከሎ ዝገደፈሉ ሓንቲ ነገር ንሳ ጥራሕ ነይራ ኣብቲ ሰዓት እሱ እውን እቲ ስርሖም ንምውዳእ ናብ ኒውዮርክ ዘይምኻድ ካልእ መማረፂ ከም ዘይብሎም ይስማምዑ ካብቲ ክለብ ወፂኦም ንገዝኦም እናኸዱ እንከለዉ እውን ዊንስተን ካብ ሓደ ቦታ ወፂኡ ንክላውድ ይጋጭዮ እሞ ናብ መሬት ወደቕ ምክንያቱ እቶም ፖላዊስ ክሳብ ዝመወትዮም ቀጥቂጦሞ ዊንስተን ከም ዝሞተ ምስ ፈለጡ እንታይ ተገበርና ይሓይሽ ኢሎም ይመያየጡ ግን እንከይወሰኑ ብዙሓት ሓርስቶት ተሓጢቖም ይመፁ እሞ ንዊንስተን ንሶምኹም ቀቲልኩሞም ኢሎም ደው ንኽብሉ ይነግርዎ እታ ምሸት ከይተወደአት እውን ናብ እስር ቤት ይኣትዩ ድሕሪ ጻኒሒቱን እቲ ፓይክ ዝበሃል ንዊንስተን ዝቐተለ ፖሊስ ናፍቲ ፖሊስ ጣብያ ይመጽ እሞ ክልቲኦም ንዊንስተን ዝቐተሉ ሰባት ምዃኖም ከም ምዝራብ ሓሊፉ ኣብ መኪንኦም ዘይሕጋዊ ኣልኮል ከም ዝተራኸበ ወሲኹ ይዛረብ ነቲ ፖሊስ ካብቲ እስር ቤት ንኸውፅኦም ለሚኖም ክእምንዎ ይሞክሩ እቲ ፖሊስ ግን ክሰምዖም ፈቓደኛ ኣይነበረን ከምኡ ኢሎም እውን ንዕድመ ልክዕ ማእሰርቲ ተፈሪድዎም ናብ ናይ ሚሲሲፒ ቤት ማእሰርቲ ኣትዩ ኣብኡ እውን ናይቲ እስር ቤት ሓላይ ዝኾነ ዲላን ሆፕ ዝበሃል ሓጋዚኡን ይፋለጡ
እዞም ክልተ ሰባት እውን እቶም ጸለምቲ ሰባት ዝእሰሩሉ ክፋል እስር ቤት ዝቆጻጸሩ ሰባት እዮም። ብዙሕ መዓልታት እንተሓልፉ እውን ክላውድና ሬይ ብዘይ ዕረፍቲ ናይ ባርያታት ስራሕ ንኽሰርሑ ይግደዱ። ኣብ ናይ ዕረፍቲ ሰዓቶም ኩሎም እቶም እሱራት ቀሪቦም ምስ ክላውድ ዘረባ ይጅምሩ። ድሕሪ ጸኒሒት እውን ኣብቲ እስር ቤት ሙሉእ ምንባብ ዝኽእሉ ሬይና ክላውድ ጥራይ ምዃኖም ይፈልጡ። ሬይ ንሓደ እሱር ዝተሰደደሉ ደብዳቤ የንብበሉ እሞ ብጣዕሚ የመስግኖ። ምሳሕ ሰዓት እውን እቶም እሱራት ንምንታይ ናብቲ ቤት ማእሰርቲ ከም ዝመፁ ሓደ ብሓደ ታሪኾም ይነግሩ። ሕድሕድ ሰብ እንታይ ዓይነት ገበን ከም ዝፈጸመ ክዛረብ እንከሎ እውን ካብቲ ዝሓለፈ ዝገደደን መፍርሕን እናኾነ ይኸይድ። እንቋቑሖን ደርሆን ካብ ምስራቅ ጀሚሮም ክሳብ ወለዶምን ፖሊስን ምቕታል። ኣብ መንጎቶም እሱራት ብጣዕሚ ሓያላት ንኽመስሉ እውን ሬይና ክላውድ ብዛዕባ ዝፈጸምዎ ገበን ሓስዮም ይዛረቡ። እሱ ግን ኣብ ዝገደደ ሓደጋ እትዮም እሞ ሓደ ዓብዪ እሱር እቲ ሒዞሞ ነውሩ ናይ ዒልዎ ቅጫ ንኽህቦ ይነግሮም። ክላውድ ክወና ተዳልየ እንከሎ ሬይ ንኸይህቦ ይነግሮ። ሬይ ከምኡ ዝበለ ከፍርሖ ሓሲቡ እዩ። ነገራት ግን ዝበለፁ ይገዱ እሞ ክባእሱ ናብ ደገ ይወፁ። እቲ ጎልድመን ዝተባሃለ ገጂፍ እሱር እውን ንሬይ ብዘይ ምሕረት ይቐጥቅጦ። ጎልድመን ብጣዕሚ ገጂፍን ነዊሕን ስለ ዝነበረ ሬይ ዋላ ሓንቲ ዕድል ኣይነበረቶን። ዝተወሰኑ ቦክስታት ዋላ ወቂዑ ጎልድመን ክንዳሃመማ እዩ ዝቆጥሮ። ክላውድ ንሬይ ካብቲ ቅልስ ተሳዒረሉ ንኽወፅእ ብዙሕ ኢልሙኖ። ሬይ ግን ኣይሰምዖን። ተመሊሱ ናብቲ ባእሲ ይኣቲ። ድሕሪ ዝተወሰኑ ግዜ ስድሮኦም ዝርእሉ ሰዓት ይኣቲ እሞ ፍቕረኝኡ ንክላውድ ዴዚ ንኽትሪኦ ናብኡ ትመጽእ። ዝተወሰነ ግዜ ብሓደ ምስ ሓለፉ እውን ኣብክኡ ንክላውድ ከፍትሖ ብዙሕ ከም ዝፅዕርሎ ነጊራ ንሳ እውን ንሬይ ከምኡ ክገብረሉ ደይላ ተሓቶ። ክላውድ ግን ብጣዕሚ ተናዲዱ ፍቓደኛ ከም ዘይኮነ ይነግራ። ምክንያቱ ናብዚ ኩሉ መከራ እትይንኒ እሱ ሬይ እዩ፣ ካብዚ እስር ቤት እውን ክወፅእ ይግብኦን ኢሉ ይነግራ። እታ ምሸት ንሳ ሬይ ኣብቲ ቃል ዝኣተየሎም ሆቴል ስራሕ ምስ ጀመሩ ህይወት ከመይ ዝበለ ከም ዝኸውን ባሕልንኦም ምቕራጽ ይጅምሩ። ይኹን ደኣ እምበር እቲ ሕልሞም ሆፕ ፊስካ እናዝወቕዐ ንኽድቁሱና ነገር የቋርጾ። ግዜ ክሓልፍ እንከሎ እቶም እሱራት ካብ ደገ ዝመፁም ደብዳቤ ይቕበሉ። ክላውድ ካብ ጥበቑ ዝተለኣኸሉ ደብዳቤ ተቐቢሉ ክንብብ ይቐረብ እሞ ሬይ ክንብብ ቅርብ እንትብል ክላውድ ድሕር ንኽብል ይነግሮ። እቲ ቀትሪ ንሱ እናሰርሑ እንከለዉ ክላውድ ንሬይ ጸባይ ገይሩ ይቐርቦ እሞ ሬይ ገለ ክሓቶ ከም ዝደለየ ግልፂ ይኾነሉ። ክላውድ እውን ጽንሒሉ ንሬይ ካብዚ እስር ቤት ንምልጥ እምበር እቲ ዳኛ ዝሰደና ይመስልን ዝኣመንክዎ ኮይ እውን ምስ ፍቕረኛይ ዴዚ ርክብ ጀሚሩ ረሲዕኒ ኢኒ ኢሉ ንሬይ ይነግሮ። ሬይ ግን ብጣዕሚ ተናዲዱ ሕጂ ሰብ ምስ ጠለመካ ድኻ ንዓይ ትዝክረኒ ከመኻ ዝበለ ሕማቕ ዓርክሪ ኣይፈልጥን ምሳኻ እውን ክምልጥ ኣይደልን ኢሉ ንክላውድ ይነግሮ። ክላውድ እንተለሞኖ ሬይ ምንም ክሰምዖ ስለ ዘይከኣለ ተናዲዱ ብቦክስ ይወቕዖ። ግን እቲ ባእሶም ብዙሕ ከይጸንሐ ሆፒ ናብ መንጎኦም ይኣቶ እሞ እቲ ባእሲ ጠጠው የብሎ። ድሓር እውን ሬይ እዚ ኩሉ ዝገብር ኣለኹ ኮነ ኢልአ ንሆፒ እናተባእሰና እንከሎ መፍትሒ ክሰርቆ ስለ ዝሓሰብክዮ ኢሉ ንክላውድ የረድኦ እሞ ብጣዕሚ ይሕጎስ። ኣብ ማእኸል ለይቲ እውን እቶም ክልተ ዕርኽቲ በቲ ጫካ ካብቲ እስር ቤት የምልጡ እሞ ብዙሓት እኽላባት ዝሓዙ ጋርድታት ይስዕብዎም። ግን ኣብ መንጎኡ ክላውድ ኣብ ሓደ ሓጹር ይቕርቀር እሞ ሬይ ዋላ ተሓገዞ እንከይጸንሑ ብዙሓት ጋርድታት ይሕዝዎም። ናይ ምምላጥ ሓሳቦም ከይተሳኽዐ ተሪፉ እውን ናብ ናይ መቕጻዕቲ ክፍሊ ይኣትዩ። ግዜ እናኸደ እንትኸይዱ እውን እዞም ክልተ ዕርኽቲ እንከይተፈለጦም ኣብቲ እስር ቤት 12 ዓመት ይሕልፉ። ሓደ መዓልቲ እዞም እሱራት ቤስቦል እናተጫወቱ ይጸንሑ እሞ ሌንቶ ንዝበሃል ሓድሽ እሱር ንኽምኩር ይፈቕድሉ። ሌንቶ ብደንቢ ምስማዕን ምዝራብን ዘይኽእል ሰብ እዩ። ይኹን ደኣ እምበር ኩዕሾ ክወቅዕ እንከሎ ብጣዕሚ ሓያልን ፍሉይ ክእለት ዘለዎ ሰብ እዩ። ኣብ ካሊእ መዓልቲ እቶም ሰራሕተኛታት ናይ ሓላፊኦም ገዛ እናቐለሙ እንከለዉ ጓሉ ናብቲ ገዛ እናኣትየት ይርእዋ እሞ ሌንቶ ምስኣ ወዲያው ፍቕሪ ሒዞ። ድሕሪ ዝተወሰነ ግዜ ናይ ሌንቶ ናይ ቤስቦል ዓቕሚ ካብቲ እስር ቤት ወጻኢ ዝረብ ስለ ዝነበረ ሓደ ቀይሕ ሰብኣይ ዓቕሙ ንምርኣይ ይመጽእ። እቲ ጨዋታ ተጀሚሩ ክላውድ ክሪኦም እንከሎውን ሌንቶ ንወዲ ሓላፊኦም ብናይ ፍቕሪ ዓይኒ ስቑኢሉ ጥምታ መንባሩ ይስተውዕል። ኣብቲ ሰዓት ንሱ ጠኒሳ መንባራ ምስ ፈለጠ እውን ናብ ሌንቶ ይቐርብ እሞ ናብ ችግር ንኸይተኣቲ ቀልጢፍካ ርሓቃ ኢሉ ይመኽሮ። ትኩረቱ ናብ ጨዋታ ክመልስ እንከሎውን ሓያል ብቕዓት ከም ዘለዎ ነቲ ጨዋትኡ ክርኢ ዝመጽእ ቀይሕ ሰብኣይ የርእዮ። እቲ ጨዋታ ምስ ተወድአ ንሬይና ክላውድ ኮፍ ኢሉ ይዛረቦም። ክልቲኦም ናይ ሌንቶ ሰልጠንቲ ምዃኖም ነጊሮም ንኸይርስዖምን ሌንቶ ክወስዶ ክመጽእ እንከሎ ንዕኦም እውን ንኽማልኦም ይነግርዎ። ግዜ ክሓልፍ እንከሎ ናይቲ ሓላፊኦም ቆልዓ ትወልድ እሞ ኩሉ ሰብ ብጣዕሚ እዩ ደንጊጹ። ምክንያቱ ከለሩ ጸሊም እዩ ነይሩ። ደቂቓ ከይጥፍአ እውን እቲ ሰብኣይ ኣብቲ እስር ቤት ንዘለዉ ጸለምቲ ሰባት የሰልፎም እሞ ናይቲ ቆልዓ ገጽ ንኹላቶም ከመሳስሎ ይፍትን። እቲ ህፃን እውን ንሌንቶ ብጣዕሚ ይመሳሰል ስለ ዝነበረ ኣቦኡ ንሱ ምዃኑ ርግፀኛ ይኸውን። ግን ሌንቶ ኣቦ ዲኻ ተባሂሉ ተሓቲቱን ከይመለሰ ሬይ ኣነ ኣቦ ኢሉ ካብቲ መስርዕ ይወፅእ። ጽኒሒሉ ክላውድ እውን ኣነ ይብል እሞ እቶም እሱራት ኩላቶም ሓደ ብሓደ ኣነ እናበሉ ካብቲ መስርዕ ይወፁ። ጸኒሖምን በዓልቲ ንበዓልቶም ንስኻ ከመይልካ ነዛ ቆንጆ ቆልዓ ክትረክብና ተባሂሉ ይፀራረፉ። ኣቦ ቆልዓ እውን ክገብሮ ዝኽእል ነገር ስለ ዘይነበረ ተናዲዱ ናብ መኪኑ ይምለስ። እቲ ምስሊ ቀየር እንከሎ እቶም እሱራት
ዝኾነ ምድላው ክገብሩ ብዙሓት ንሽቲ ናፍቲ እስረይት ከኣትያ ተፈቒድሎም ንርኢ ይኹን ዳ እምበር እዘን ኩለን ንሽቲ ዋላ እናርአየ ብሽኩቲ ዝተባሃለ ሓደ እሱር ሕጉስ ኣይነበረን ሬይ እንታይ ከም ዝኾነ ክሓቶ ይቐርብ እሞ ሙሉእ ወርሒ ሓዚኑ ምንባሩ ይነግሮ ሬይ ክሕጉሶ ዋላ ይምኩር ዳ እምበር ብሽኩቲ ኣብዚ እስረይት እዚ ኩሉ ግዜ ሕሊፈ ደገ ምስ ወጻኹ እንታይ ክገብር ኢሉ ይሓቶ ሬይ እቲ ሕቶ ንሱ ንባዕሉ ዋላ ይረብሾ ዳ እምበር ንብሽኩቲ ክሕጉሶ ትኹረቱ ክቕይሮ ይሙክር ጽኒሑ ኢሉ ግን ብሽኩቲ ብህይወት ክነብር ድሌቱ ስለ ዝወድአ ኮነ ኢሉ ካብቲ እስረይት ከምልጥ ይሙክርሎ መሲሉ ይጎይ እሞ እቶም ጋርድታት ተኩሶም ይቐትልዎ እቶም እሱራት እዚ ክሪኡ እንከለዉ ኩሉ ነገር ረሲዖም ናብ ሓያል ሓዘን ይኣትዩ ይኹን ዳ እምበር ሌንቶ እቲ ቅድሚ መዓልታት መፂኡ ነበረ ሰብኣይ ካብቲ እስረይት ንኸውፅኦ ወረቐት ሒዙሉ ከም ዝመፀ ነቶም ካልኦት እሱራት የርአዮም ክላውድ እውን ኣብቲ ወረቐት ናቱ ናይ ሬን ሽም ስለ ዘይነበረ ተናዲዱ ንኸዓቶ ይኸይድ እቲ ሰብኣይ እውን ኣነ ንላንቶ እየ ደልየ ንስኹም ምንም ኣይትገብሩለይን ኢሉ ይምልሰሉ ክገብርዎ ዝኽእሉ ነገር ስለ ዘይነበረ እውን ንላንቶ ሰናይ ህይወት ኢሎም ይሰናበትዎ ካብቲ እስረይት ናይ ምምላጥ ፕላኖም ምስ ላንቶ ዝተኣሳሰረ ስለ ዝነበረ ኩሉ ነገር ይፈርሶም ሕጂ እውን ደጊሙ ክላውድ ንሬይ እዚ ኩሉ መከራ ብሰንኪ ኸ ኢሉ ጭቕጭቕ ይጅምር ኣብታ መዓልቲ ንሳ እውን ሬይና ክላውድ ደጊሞም ንኸይዛረቡ ይሰማምዑ ዓመታት እንተሓልፉ እውን ሬይና ክላውድ ክሳብ ሕዚ ይተዓረቑን ብዝተፈላለየ መንገዲ እውን እቶም ምስኦም ዝፀንሑ እሱራት ሓደ ብሓደ ይሞቱ ሬይ እውን ብተደጋጋሚ ከምልጥ ይምክሩ እሞ ኩሉ ግዜ ግን ይተሓዝ ሬይና ክላውድ ካብ ዝበኣሱ ክንደይ ዓመት ሓሊፉ 1978 ይኸውን ግን ሕጂ እውን ምስ ተባኣሱ ኣይተዓረቑን ኣብቲ እስረይት ዝኸስሮ ነገር ስለ ዘይተረፎ ክላውድ ንዘይትረብሕ ኬክ ክበልዕ ህይወቱ ሓደጋ የእቲ ከም ቅፅዓት እውን ን24 ሰዓት ኣብ ልዕሊ ጠራሙዝ ደው ኢሉ ንኽጸኒሕ ይንገሮ ኣብታ ሰዓት ንሳ ዴሊ ንሬይ ይጽውዖ እሞ ክላውድ ካብተን ጠራሙዝ ክወርድ እንድሕር ዳሪኻዮ ተኩስካ ክትቆትሎ ነጊረካ ኣለኹ ይብሎ ሬይ ግን ነቲ ዝፈትዮ ዓርኩ ክቆትሎ ስለ ዝዛረበሎ ተናዲዱ ኣነ ንባዕልኻ ኣይቀትለካ ኢሉ ንዲላ ይነግሮ ናቱ ውፅኢት ኮይኑ እውን ሬይ እታ ክላውድ ዝተቐፅዓ ቅፅዓት ኣብ ጎኑ ኮይኑ ይቕፅዓ ከም ቀደሞም ይካትዑ እሞ ድሕሪ ዝተወሰነ ግዜ ደጊሞም ምዝርራብ ስለ ዝጀመሩ ብጣዕሚ ሕጉሳት ምዃኖም ይነጋገሩ ኣብቲ ዝቕፅል መዓልቲ ዲላ ብጣዕሚ ዘሐጉስ ዜና ይነግሮም ክልቲኦም ናብ ናይ ሓላፊኦም ገዛ ኸይዶም ከም መገልገልቲኦም ክኾኑ እዚ እውን ካብቲ ናይ እስረይት ናይ ባርነት ስራሕ ኣዝዩ ዝበለፀ ስለ ዝነበረ ብጣዕሚ ይሕጎሱ ኣብቲ ገዛ እናፀረገን ከሎ ክላውድ ነቲ ሓላፊ ይሪኦሞ ኣብቲ ቤት ማእሰርቲ ን48 ዓመት ከም ፀንሐ ይነግሮ እቲ ሓላፊ እውን ዋላ ሰብ ቅተል ዳ እምበር 48 ዓመት ብጣዕሚ ነዊሕ እዩ ጽባሕ ናብ ቢሮ ኸይደ ነፃ ክሰደኩም ኢሉ ቃል ይኣትየሎም እቲ ሓላፊኦም ግን ሹፈሩ ሓሚሙ ስለ ዝነበረ ንክላውድ መኪኑ እናሾፈረ ንከተማ ንኽወስዶ ይነግሮ ድሕሪ ክንደይ ዓመታት እውን ክላውድ ካብ እስረይት ወፃኢ ህይወት ከመይ ከም ዘላ ንኽርኢ ዕድል ይረክብ ጻዕዱን ጸለምትን ቆልዑት ብሓደ እናተጫወቱ ኣዘራርባን ኣከዳድናን ሰባት ከም ዝተቐየረ ክስተውዕል እንከሎ ክንደይ ናይ ዝኣክል ግዜ ኣብ እስረይት ከም ዘሕለፈ ትዝ ይብሎ ድሕሪ ዝተወሰነ ደቃይቕ ክላውድ እቲ ሓላፊኡ ምስ ሓደ ጋሻ ናብ መኪንኡ እናመፀ ይሪኦ እቲ ጋሻ እውን ቅድሚ 40 ዓመት ንኽልቲኦም ዘእሰሮም ፓይክ ኮይኑ ይጸንሕ ድሕሪ ዝተወሰኑ መዓልታት ክላውድ ንሓላፊኡን ፓይክን ንኻሃዱ ናብ ጫካ ክኸዱ እንከለዉ ምስኦም ይኸይድ ወዲኦም ንብረቶም ኣኪቦም ክኸዱ እናሓሰቡ እንከለዉ ግን ፓይካ ካብ ጅቡኡ ሰዓት የውፅእ እሞ ሬይ ናይ ኣቦኡ ምዃና ስለ ዝፈለጠ ተገዲሱ ይጥምታ ዕድሞ ልክዑ ኣብ እስረይት ተኣሲሩ ድሕሪ ምጽናሕ ዝተረፎ ነገር ስለ ዘይነበረ እውን ንኽቆትሎ ሓንቲ እታ ናይ መህደኒት መሳርሒት ናብ ፓይክ ይጥቁመሉ ክላውድ ንኸረጋግዑና ሞከረ ናብ መሬት የውድቆ እሞ ፓይክ 40 ዓመት ኣብ እስረይት ሕሊፍኩሞ እናበለ ወዲቑ ይቕልደሎም ብዘርኡ ብዝበለፀ ዝተናደደ ክላውድ ክቆትሎ ካብ ሬይቲ መሳርሒ ክምንጥሎ ይብል እሞ ክልቲኦም ናብ ባእሲ ይኣትዩ ትኹረቶም ተሰሪቖም እንከለዉ እውን ፓይክ ሽጉጥ ኣውፂኡ ቆትሎም እንትብል እቲ ሓላፊ ወቂዑ ይቆትሎ ዝገርም ኩነታት ሬይ ከይዱ ሰዓቱ ዘይምልዓል ካልእ ምንም ኣይገበረን እቲ ምሸት ንሱ ፖሊስ ናፍቲ ናይ ሓላፊ ገዛ መፂኡ ፓይክ ከመይ ኢሉ ከም ዝሞተ ይሓቶ እቲ ሓላፊ እውን እንስሳ እናሃደኑ እንከለዉ በጋጣሚ ከም ዝተወቅዐ ይነግሮ እሞ ኣሚንዎ ይኸይድ ፖሊስ ካብቲ ገዛ ምስ ወፀ እቲ ሓላፊ ናብ ሬይና ክላውድ ይቐርብ እሞ ደጊሙ 40 ዓመት ኣብዚ እስረይት ስለ ዘሕለፍኩም ብጣዕሚ ይቅርታ ጽባሕ ናብ ስራሕ ምስ ተመለስኩ እውን ነፃ ከም ትወፁ ርግፀኛታት ኩኑ ኢሉ ከም ዝፈትሖም ይነግሮም ግን ኣብታ መዓልቲ ንሳ ናብ ድቃሱ ይኸይድ እሞ ኣብ ዝሃረሰላ ይመውት ሬይና ክላውድ ኣትይዎ ዝነበረ ቃል እውን ሒዝዎ ይመውት ግዜ ሙግያ የቋረፀን ሬይና ክላውድ እውን ዝበለፀና ኣሮጊ ይኸዱ ኣብ መጨረሻ እውን ክልቲኦም ካብቲ እስረይት ከይወፁ ከም ዝሞቱ ርግፀኛታት ይኾኑ እሞ ሬይ እንድሕር ደኣ ሞይትካ ኣብ ቀብርኻ ክደርፍ ኢሉ ንክላውድ ይቕልደሉ ሓደ መዓልቲ ግዜ ንምጥፋእ ካርታ እናተጫወቱ ክላውድ ንሬይ ካብቲ እስረይት ከምልጥሉ ዝኽእሉ ትልሚ ከም ዝዳልየ ይነግሮ ሬይ ግን ንዓመታት ከምልጥ እናሞከረ ፀኒሑ ብተደጋጋሚ ድሕሪ ምትሓዙ ክምኩር ኣይደልየን
እቲ ምሸት ንሱ ኣብቲ ሕክምና ሓያል ባርዕ ይለዓል። ክላውድ ኣብ ዝኾነ ቦታ ክግንይዎ ስለ ዘይከኣል እውን ሬይ ንዓርኬ ክእልሽ እናበለ እናጎየ ናብቲ ዝተቓጸለ ገዛ ይኣቲ። ይኹን ደኣ እምበር ክልቲኦም ልዕሊ መጠን ኣሪጎም ስለ ዝነበሩ ኣብቲ ሓደጋ ሓዊ ይሞቱ። ግዜ ኸይዱ ን1997 እንትንመጽእ ናፍቶም ዝቐብሩ ሰባት ንምለስ ለካ እቶም ክልተ እሱራት ዝኹዕትዎ ኣለዉ ጉድጓድ ንሬይና ክላውድ እዩ። ድሓር እውን እዚ ዓብዪ ሰብኣይ ነቶም ክልተ እሱራት ናይ ሬይ ፕላን እንታይ ከም ዝነበረ ይነግሮም። ካብቲ ሬሳ ዝቕመጡሉ ክፋል ሆስፒታል ክልተ ሬሳ ክሰርቁ እሞ ናብቲ ክሊኒክ እትዮም ሓዊ ከቃጽሉ። ድሓር እውን እቲ ሬሳ ናቶም መሲሉ ከም ዝሞቱ ካብቲ እስር ቤት ጠፊኦም ብሰላም ንኽነብሩ። እቶም ክልተ መናእሰይ እሱራት እውን እዚ ምስ ሰምዑ ተገሪሞም ጸጥ ኢሎም ይርእይዎ። ምክንያቱ እቲ ዓብዪ ሰብኣይ ሃዲሞም እዮም ኣይሃዶምን ኢሉ መልሲ ይሃቦምን። በቲ ወገን ሬይና ክላውድ ኣብ ኒውዮርክ ኣብ ሓደ ዓብዪ ስታድየም ናይ ያንኪ ዝበሃሉ ጋንታ ጨዋታ ክሪኡ እናኣተዩ ንሪኦም። ድሕሪ ክንደይ ዓመታት ናይ ክላውድ ናይ ምምላጥ ሓሳብ ተሳኺዑ ካብ እስር ቤት ወፂኦም እናረኣናዮም ፊልምና ይውዳእ። ፈቲኹምዎ ትኮኑ ተስፋ ይገብር። ሓደሽቲ ኮንኩም ንቻናልና ሰብስክራይብ፣ እዚ ቪድዮ ድማ ላይክ ኢልኩም ሕለፉ። ደጊምና ክሳብ ንራኸብ ሰናይ ጻንሒት።